እግዚኣብሔር ኣምላኽ ይመስገን። እቲ ትማሊ ዝረኣናዮ መእለዪ ቁጥዓ ዝበልናዮ ቃል ንዕኡ እውን መተዓረቒ ኢሎም ተርጒሞምልና ኣለዉ ኣብቲ ትግርኛና። ነዚ እውን ዕርቂ ኢሎም ተርጒሞምልና ኣለዉ። እቲ ትማሊ ዝረኣናዮ ቃል ዕርቂ ዝትርጎም ከም ዘይኮነ፣ ቃል ንቓል መዝሓሊ ቁጥዓ ወይ ከዓ መእለዪ ቁጥዓ ዝትርጎም ከም ዝኾነ ርኢና ኣሎና። እታ ሕጂ ንሪኣ ከዓ ብዛዕባ ዕርቂ እትዛረብ ቃል እያ ማለት እዩ። እዚ ሕጂ እንሪኦ ዕርቂ ዝብል ቃል ምቕያር፣ ምልዋጥ ዝብል ትርጉም እዩ ዘለዎ፣ እቲ ቃል ንቓል ትርጉም እቲ ቃል ማለት እዩ። ስለዚ ዕርቂ ክንብል ከለና ሕጂ ንሕና ኣብቲ ሓሳብና ዝረኣየና ክልተ ሰብ ተደኣ ተባኢሶም፣ ንስኻ እዚ ግደፍ፣ ንስኻ ድማ እዚ ግደፍ ኢልና ኣብ ማእኸል ገለ ኣምፂእና ንንገብሮ ምስምማዕ ኢና ዕርቂ ኢልና ንብሎ ማለት እዩ። ደሓር ብፍላይ ቂም ከይህልዎም እንተ ደኣ ደሊና፣ ፍርዲ እውን ኣይኮናን ንገብር ክንዓርቆም ከሎና ማለት እዩ። ፍትሒ ኣይኮነን። ገለሲ ንስኻ እዚ ግደፍ፣ ንስኻ ድማ እዚ መስዋእቲ ግበር ኢልና ኢና ንዓርቆም። ሕጂ ዕርቂ ክንብል ከለና ኣብ ኣምላኽን ኣባናን ከምኡ ነገር ከም ዘሎ ገይሩ ክመስለና ይኽእል እዩ ማለት እዩ። ከምኡ ከም ዘይኮነ ክንርኢ እየ ደልየ ዘለኹ። እቲ ቃል ምልዋጥ፣ ምቕያር ዝትርጎም ቃል እዩ። እታ ጉንዲ እታ ቃል ኣሎስ ትብል ቅጽል እያ። ኣሎስ ማለት ከዓ ካልእ ማለት እዩ። ተመሳሳሊ ካልእ። ሕጂ የሱስ ክርስቶስ ብዛዕባ መንፈስ ቅዱስ ክዛረብ ከሎ ካልእ መጸናንዒ ክሰደልኩም እየ ክብል ከሎ ንሱ እቲ ኣሎስ ዝበሎ ማለት እዩ። ስለዚ እታ ቃል ምቕያር፣ ካልእ ምግባር ዝብል ሓሳብ እዩ ዘለዋ ማለት እዩ። ብዛዕባ ዕርቂ ክንዛረብ ከሎና ኸዓ እግዚኣብሔር ለዊጡ፣ ቀይሩ፣ ካልእ ሰብ ከም ዝገበረና። ስለዚ እዚኣ ምስቲ ሓድሽ ሰብ፣ ሓድሽ ፍጥረት ዝብል ተተሓሒዙ ዝኸይድ ሓሳብ ዘለዋ እያ ማለት እዩ። እቲ ሓሳቡ ቀስ ኢልና ክንርእዮ ክሕግዘና ኣብ ሮሜ እሞ ነውፅእ ምዕራፍ 1 ቁፅሪ 22 23። ለባማት ኢና እናበሉ ዓሸዉ እሞ፣ ንኽብሪ እቲ ዘይሓልፍ ኣምላኽ ናብ ምስሊ እቲ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳ ለመም ዝብልን ንዝመስል ለወጥዎ። እሳ እያ እታ ቃል ንሓዛ። ዳሕራይ ዕርቂ ተተርጒማ ዘላ፣ ኣብዚ ምልዋጥ ተተርጒማ ኣላ። ለወጥዎ፣ ምልዋጥ ወይ ከዓ ምቕያር ዝብል ሓሳብ እዩ ዘለዎ። እቲ ሓሳቡ ጽቡቕ ገርና ሒዝናዮ ክንከይድ ኢና። ካብኡ ሓሊፉ ከዓ እቲ ቃል እንታይ ከስምዕ ተኽእሎ ኣለዎ? ምቅይያር ወይ ከዓ ምልውዋጥ ዓይነት እውን ዘስምዕ ሓሳብ ኣለዎ። ኣብ ግብሪ ሃዋርያት ምዕራፍ 19 ቁጽሪ 12፣ መኣረምያኡ ወይስ ክዳን ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ እውን ካባታቶም ይወፁ ነበሩ ኢሉ። እታ ሕማሞም ይሓድጎም፣ እታ ይሓድጎም ተተርጒማ ዘላ ንሳ እያ። እታ ለውጢ ሕጂ ኣብዚ ክንሪኣ ከለና ኣብቲ ስጋ እዩ ለውጢ ኮይኑ፣ እሱ ኸዓ እቲ ሕማም ካብቲ ስጋ ተላዒሉ ተወሲዱ ማለት እዩ። ኣብ ክንዲ እቲ ሕማም ከዓ እንታይ ተተኪኡ? ጥዕና። ስለዚ ነዚ በታ ቃል ገይሩ ይገልጾ ኣሎ ማለት እዩ። ስለዚ ምቕያር ወይ ከዓ ምልዋጥ ክንብል ከለና እቲ ዝነበረ ዘይድለ ባህሪ ኣልዒልካን ኣልቂቕካን ወሲድካን ኣብ ክንድኡ እቲ ዝተደላዪ ዝኾነ ባህሪ ምትካእ፣ ምቕያር፣ ምልዋጥ ዝብል ሓሳብ እዩ ዘለዎ። ስለዚ ዕርቂ ክንብል ከለና እዚ ሓሳብ ዝገልጽ ከም ዝኾነ እቲ ቃል ንሓዞ ማለት እዩ። እግዚኣብሔር ኣምላኽ ይመስገን። ብዛዕባ እዚ ኣብ ግብሪ ሃዋርያት ዝረኣናዮ ኣብ ማሕበር ኣብ ከተማ ኤፌሶን ሃዋርያ ጳውሎስ ኣብኡ ከገልግል ከሎ ኢና ንሪኦ ዘሎና ማለት እዩ። ሃዋርያ ጳውሎስ ከገልግል ከሎ መንፈስ እግዚኣብሔር ብፍሉይ ዓይነት መገዲ ኣብኡ ይዓዪ ከም ዝነበረ ኢና ንርኢ። መንፈስ ቅዱስ ከይደሓንና ከሎና ካባና ብወጻኢ ኮይኑ ይረትዓናን ይዓግተናን እዩ። ወንጌል ሰሚዕና ነቲ ዝረትዓና ርትዒ ክንቅበሎ ከሎና ኸዓ ኣብ ውሽጥና ይሓድር፣ ቤተ መቕደሱ ይገብረና፣ ከም ብሓድሽ ንውለድ፣ ምንጪ ዘለኣለም ህይወት ይኸውን ኣባና ኮይኑ ማለት እዩ። ካብኡ ቀጺሉ ኸዓ እቲ ምልኣት መንፈስ ቅዱስ ወይ ከዓ ጥምቀት መንፈስ ቅዱስ እንብሎ ክኸውን ከሎ ኣብ ልዕሌና ከም መጎናጸፍያ ዓይነት ንለብሶ እሞ ፍቓድ ኣምላኽ ንኽንገብር ከኣልቲ ይገብረና። ነቲ እግዚኣብሔር ኣምላኽ ዝሃበና ኣሳይመንት ክንገብር ብናትና ብዓቕምና ብጉልበትና ብመንፈዓትና ክንገብሮ ዘይንኽእል ክንገብር የኽእለና። እዚ ቅብኣት እዚ ኣብ ልዕሌና ዝኸውን ሓደ ሓደ ግዜ ብዙሕ ግዜ ክንጸሮ ስለ ዘይንኽእል ከነገልግል ከለና ይመጽእ እሞ ከምዚ መጎናጸፍያ ዓይነት ዘጎልብበካ ኣጎልብብ የብለና እዩ። ስለዚ ፈራሓት ዝነበሩ ሽዑ ኣብቲ ክመጽእ ከሎ ከም ኣንበሳ እዮም ዝኾኑ ማለት እዩ። እቲ ጉባኤ ዘፍርሆም ዝነበረ እቲ ጉባኤ ብምሉእ ሲ ከም ዝደቀቕቲ ፍጥረት ከምኡ ኮይኑ ይረኣዮም። ቦልድነስ ኣብቲ ገጾም ይህሉ እሞ ክዛረቡ ከለዉ ሽዑ እቶም ሰባት ዘፍርሁ ዓይነት ዝመስሉ ዝነበሩ ንሳቶም እናፈርሑ እናፈርሑ ህልውና ኣምላኽ ነቲ ቦታ እናወሓጦ ይመጽእ እሞ ኣብ ቅድሚ እግዚኣብሔር ኣምላኽ ይንብርከኹ። ስለዚ ድማ እዮም ብኸምኡ እዮም ሰባት ንጎይታ ዝቕበሉ። ስለዚ ሰብ ኣይኮነን ረቲዑ ናብ ምድሓን ዘምጾም፣ ሓይሊ ኣምላኽ ንልቦም ከም ዝረትዖም ፈሊጦም ኣምላኽ ይጸዊዕኒ ኢሎም ከኣ እዮም ዝቕበሉ። ኣብዚ ክንሪኦ ከለና ግና እቲ ቅብኣት ካብቲ ስጋ ጳውሎስ ሲ ናብቲ ካምቻ ጳውሎስ ከይዱ ከም ዝተፍአ ኢና ንሪኦ ዘለና ማለት እዩ። ናብ መንዲሉ እውን ከም ዝተፍአ ኢና ንሪኦ ዘለና። ስለዚ እቲ ሓይሊ ቅብኣት እንታይ ይኸውን እዩ ማለት እዩ? ትራንስሚትድ ይኸውን እዩ ማለት እዩ። ኤሌክትሪክ ብምንታይ እዩ ዝኸይድ? ሕጂ ክንሪኦ ከለና ኮፐር ብኮፐር ይኸይድ ይመሓላለፍ እዩ ማለት እዩ። ካብኡ ዝተፈለየ ብኻልእ ከተመሓላልፎ እንተፈቲንካ ብምልኣት ዘይመሓላለፈሉ መገድታት ኣለዎ። ሓይሊ እቲ ቅብኣት ከኣ በቲ ክዳን ከም ዝተመሓላለፈ ንሪኦ ኣለና እሞ ነቲ ክዳን ወሲዶም ኣብ ልዕሊ እቶም ሕሙማት ከንብርዎም ከለዉ እቲ በቲ ክዳን እተወስደ ሓይሊ እቲ ቅብኣት ነቲ ሕማም ኣልቂቑ ክመጽእ ከሎስ ከምዚ ብርሃን ክኣቱ ከሎ ጸልማት ስፍራ ዝለቀሉ እቲ ሓይሊ ናይቲ ቅብኣት ክመጽእ ከሎ እቲ ሓይሊ ሕማም ስፍራ ገዲፍሉ ይለቅቕ እሞ ኣብ ክንድኡ ብጥዕና ይትካእ። እታ ምልዋጥ ኢልዋ ዘሎ ሓሳብ እዚኣ እያ። ምኽንያቱ እቲ ቃል ክንሪኦ ከምኡ ዝደሊ ዘለኹ ተቐይርና ወይ ከዓ እቲ ዕርቂ ክንብል ከለና እንታይ ከም ዝኾነ ካብዚ ዝሓይሽ ዘርእየና ሓሳብ የብልናን። ስለዚ እቲ ምልዋጥ ዝብል ሓሳብ ከም ዘለዎ ንሓዞ። ካብዚ ተላዒሉ ተምሃሮ መጽሓፍ ቅዱስ ዕርቂ ክበሃል ከሎሲ ንሕና ጥራሕ ዲና ተለዊጥና ወይስ ኣምላኽ እውን ተለዊጡ እዩ ዝበሃል ሕቶ የልዕሉ እዮም ማለት እዩ። እታ ቃል ምልዋጥ ማለት ከም ዝኾነት እሞ ንሓዛ፣ መን እዩ ተቐይሩ ወይ ከዓ መን እዩ ተለዊጡ? ኣምላኽ ኣይልወጥን እዩ። ኣብ ትንቢት ሚልክያስ ምዕራፍ 3 ቁጽሪ 6 ወእስራኤል ኢልዎ ኣሎ። እግዚኣብሔር ኣምላኽ ከኣ ኣይተለወጠን ወይ ከኣ ኣይልወጥን እዩ እሞ ኣይጠፋእካን ኢልዎ። ኣምላኽ ኣይልወጥን እዩ። ንሙሴ ክግለጸሉ ከሎ ከኣ እቲ ዘለኹ እየ ዘለኹ ኢልዎ። እግዚኣብሔር ኩሉ ሳዕ ንሱ እዩ፣ ኣይቕየርን እዩ፣ ኣይልወጥን እዩ። እምበኣር እቲ ዕርቂ ዝብል ናባና ዘቕንዐ ኣካል መስዋእታዊ ሞት በጃነት የሱስ ክርስቶስ ከም ዝኾነ ንሓዞ። ትማሊ ጠቒሰ ኣለኹ። እታ ቀዳመይቲ መዓልትን እታ ካልኣይትን ዝረኣናየን በጃና መይቱ፣ ሓራ ኣውፂእና በጃና መይቱ፣ ተሻይጡና ክንብል ከለና ካብ ዝሕዘና ሓጢኣት፣ መርገም ሕጊ፣ ባርያ ካብ ዝገብረና ዘበለ ካብ ኣቦታትና ዝወረስናዮ ካብኡ ከም ዝፈትሓና ሓራ ከም ዘውፃና ማለት እቲ ግብሪ እቲ መስቀልሲ ናብቲ ባርያ ገይሩ ሒዙና ዝነበረ ነቲ መቑሕና ሰይሩ ነቲ ሰንሰለት ከዓ በቲኹ ካብ ማእሰርትና ሓራ ከም ዝገበረና ርኢና ኣሎና ማለት እዩ። እቲ ትማሊ ዝረኣናዮ ከዓ ናብ ኣምላኽ ዘቕንዐ ኮይኑ እግዚኣብሔር ኣብ መንበር ፍርዲ ተቐሚጡ ብቁጥዑ ኣብ ክንዲ ዝግለጽ እግዚኣብሔር ኣብ መንበር ወይ ከዓ ኣብ ዙፋን ጸጋ ክቕመጥ ነቲ ኣብ ኣምላኽ ዝነበረ ዝቁጣዕ ባህሪ፣ እቲ ናይ ጽድቂ፣ እቲ ናይ ቅድስና ባህሪ እዩ። ድልየቱ መሊኡን ኣዕጊቡን ኣጽጊቡን እግዚኣብሔር ኣምላኽ ዓጊበ ሕጂ ጸጋ ምሕረት እምበር እቲ ቁጥዓ ክፈርዶ ዝግባኣኒ ኩሉ ድልየቱ ተማሊኡሉ ኢሉ እግዚኣብሔር ምሕረት ምእንቲ ክህበና ኣብ ዙፋን ጸጋ ኮይኑ ጸጋን ምሕረትን ክህበና ዘኽኣሎ ናብ ኣምላኽ ዘቕንዐ ግብሪ መስዋእታዊ ሞት በጃነት የሱስ ክርስቶስ ከም ዝኾነ ርኢና ኣሎና ማለት እዩ። ሕጂ ሳልሳይ ከዓ ናባና፣ ናብ ባህሪና፣ ናብ ተፈጥሮና ገጹ ዘቕንዐ ኢና ንርኢ ዘሎና ማለት እዩ። ስለዚ እቲ ኣብ መስቀል ዝተገብረ ካባና ብወፃኢ ኮይኑ ባርያ ንዝገብረና ብልዕሌና ናብ ኣምላኽ ከይንቐርብ ካብ ዝኽልክለና ኣብ ውሽጥና ኮይኑ ከዓ ብቑዕ ኣይኮንካን ኣብ ቅድሚ ኣምላኽ ክትረአ ካብ ዝብለና ናባና ዘቕንዐ፣ ስለዚ ናብ ሰለስተ ኣንፈት ገጹ ዘቕንዐ ክፍሊ መስዋእታዊ ሞት በጃነት የሱስ ክርስቶስ ኢና ንርኢ ዘሎና። ኣብቲ ሮሜ ዘንበብናዮ ክፍሊ ሮሜ ምዕራፍ 5 ቁጽሪ 6 ክሳዕ 11 ክንሪኦ ከለና ኣብ ቁጽሪ 6 ገና ድኹማት ከለና ኢሉና ኣሎ። ክዓርቀና ከሎ ባህሪና እንታይ ከም ዝነበረ ይነግረና ኣሎ። ገና ድኹማት ከሎና ኣምላኽ ክሕጎሰሉ ዝኽእል እሞ ኣብ ቅድሚ ኣምላኽ ተቐባልነት ክንረክብ ዘኽእለና ዝኾነ ይኹን ክእለት ወይ ዓቕሚ ከም ዘይነበረና እዩ ዝነግረና ዘሎ። ሄልፕለስ ከም ዝነበርና፣ ብዛዕባ ምድሓን ብዝመፀ፣ ብዛዕባ ኣብ ቅድሚ ኣምላኽ ክንቀርብ ኢልና ክንሓስብ ከለና ብዝኾነ ይኹን ምኽንያት እግዚኣብሔር እዚ ስለ ዘለካ እዩ ዝቕበለና ዋላ ሓደ ነገር ከም ዘይነበረና፣ ድኹማት ከም ዝነበርና ይነግረና ኣሎ። ብፍላይ እቲ ኣብዚኣ ናብቲ ድኹማት ተርጒምዋ ዘሎ ቃል ሓይሊ ምስኣን ዝብል ሓሳብ ኣለዎ። ፈጺምና ዓቕሚ ዘይብልና፣ ከምዚ ተጸንቂቑ ዝተወድአ ሓይሊ ዘበለ ኩሉ ዘይብልና ዓይነት ከም ዝኾንና፣ ናብ ኣምላኽ ገጽና ንኽንቀርብሲ ሓንቲ ስጉምቲ እኳ ቁሩብ ካብቲ ዘለናዮ ደረጃ ውድቀት ፍሕት ክንብል ዘይንኽእል ዓይነት ከም ዝኾንና እዩ ዝነግረና ዘሎ። ስለዚ ድኹማት ኢና ኔርና። ኣምላኽ ከፍቅረና ከሎ፣ ንወዱ ክሰደልና ከሎ፣ ድኹማት ከሎና ኢሉና። ክርስቶስ ብግዚኡ ምእንቲ ዓመፅቲ ሞተ ኢልና። ስለዚ ቀዳማይ እንታይ ንረኣዮ ናትና ህልውና ወይ ከዓ መን ከም ዝኾንና? ድኹማት ኢሉና። ካልኣይ ከዓ ዓመፅቲ ኢሉና። እቲ ባህሪና ዓመፀኛታት ከም ዝነበርና፣ እቲ ዓመፅ ኢልዎ ዘሎ እዚ ሓጢኣት፣ ብሓጢኣት ዝመላለስ፣ ብሓጢኣት እውን ባህ ዝብሎ ዝብል ሓሳብ እዩ ዘለዎ ማለት እዩ። እኳ ደኣስ ቅርብ ኢልና እንተ ደኣ ርኢናዮ፣ ምስቲ ኣምልኾ ዝብል ሓሳብ ዘለዎ ክኸውን ከሎ፣ ኣብቲ ውሽጥናስ ፍርሃት፣ ስምዒት ፍርሃት ኣምላኽ ዘይብልና፣ ገለ ነገር ክንገብር ከለናስ ኣዝ ኢፍ ኣምላኽ ዝበሃል ከም ዘየሎ፣ ኣብ ቅድሚ ሓደ መዓልቲ ከም ዘይንቐውም፣ ክንሕሱ ከለና ይርእየና ከም ዘየሎ፣ ኣምላኽ ዝበሃል ዓብዪ ከም ዘየሎ፣ በይንና ከም ዝኾንና፣ ንሕና ጥራይ ከም ዝኾንና እዩ ዝስምዓና ማለት እዩ። እዚ ኣምልኾ ኣልቦ ንብሎ ማለት እዩ። ኣብ ውሽጥኻሲ ስምዒት ፍርሃት ኣምላኽ ዘይብልና፣ ሬቨረንሻል ፊሊንግ ናይ ኣምላኽ ኣብቲ ውሽጥና ዘይብልና ንኸውን ማለት እዩ። ስለዚ እቲ ውሽጥና እምቢ በሃሊ ንኸውን፣ ነቲ ኣምላኽን ናይ ኣምላኽ ዘበለ። ኣየቋጽረካን እየ፣ ከም ዘለኻ እውን ክሓስበካ ኣይደልን እየ። ኣብ ህይወተይ የለኻን፣ ስፍራ ኸኣ የብልካን። ካብ ህይወትና ዲስፕሌስ እንገብሮ ማለት እዩ ንእግዚኣብሔር ኣምላኽ። የለኻን ንብሎ። ኣብ ኣተሓሳስባይ፣ ኣብ ኣዘራርባይ፣ ኣብ ኣነባብራይ፣ ኣብ ህይወተይ፣ ኣብ ቤተሰበይ፣ ኣብቲ ዝገብሮ ዘበለ ኩሉ ኣነ ብዘይ ብኣኻ ዝነብር ዝበለ ዓይነት ኣረኣእያ ከም ዝነበረና እዩ ዝነግረና ዘሎ። ስለዚ ክርስቶስ ኣብ ከምዚ ከሎና ከም ዝሞተልና እዩ ዝነግረና ዘሎ። ኣብ ቁጽሪ 8 ኸይድና ክንሪኦ ከሎና ኸዓ ገና ሓጥኣን ከሎና ኢልና፣ ሓጥኣን ከም ዝነበርና ይነግረና ኣሎ። ደሓር ቀጺልና ክንሪኦ ከለና ኣብ ቁጽሪ 10 ኸዓ ጸላእቱ ከሎና። ስለዚ ድኹማት፣ ዓመጽቲ፣ ሓጥኣን፣ ጸላእቲ ኣምላኽ ከም ዝነበርና ይነግረና ኣሎ። ኣምላኽ ለዊጥና እዩ ክንብል ከለና፣ ምልዋጥ ዘድልየና ከም ዝኾነ፣ ሄልፕለስ ከም ዝኾንና ኣቐዲምና ክሳዕ ዘይፈለጥና፣ ነቲ እግዚኣብሔር ዝገበረልና ነገር ብኣኽብሮት ኣይንቕበሎን ኢና። ስለቲ ዝተገብረልና እውን መመስገንቲ ኣይንኸውንን ኢና ማለት እዩ። እቲ ሃዋርያ ክነግረና ከሎ እምበኣር፣ ባህሪና እንታይ ከም ዝኾነ፣ ከም ዝነበረ እዩ ዝነግረና ዘሎ። ድኹማት፣ ዓመጽቲ፣ ሓጥኣን፣ ጸላእቲ ኣምላኽ። ምልዋጥ የድልየኒ ክንብልሲ፣ ቅድሚ እቲ ምልዋጥና ዝነበረና እንታይነትና እዚ ከም ዝኾነ እንተፈለጥና፣ ብድሕሪኡ ነቲ ንሱ ዝገለጸልና ፍቕሪ ብኣኽብሮት ክንቅበሎ ይከኣለና። እግዚኣብሔር ኣምላኽ ይመስገን። ስለዚ እዚ ሃዋርያ እዚ ኢሉና ኣሎ። ኣብ ከምዚ ክንነብር ከለና ከመይ ገይሩ ክርስቶስ ከም ዘድሓነና ወይ ከኣ ከም ዝዓረቐና ክነግረና ከሎ፣ ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና። ናይ እንግሊሽ ዝሓዘ ሰብ ኣሎ ከንብበልና ዝኽእል? ሒዝካ ኣለኻ? ሕራይ፣ ማይክ ድማ ሓዘለይ ኢኻ እሞ ማይክ ሒዝካ ኣንብባ ኢኻ። ሮሜ ምዕራፍ 5 ቁጽሪ 10። ኣብዚ ትግርኛና እንታይ ኢሉና ኣሎ? ምስ ኣምላኽ ብሞት ወዱ ተዓረቕና ኢሉና ኣሎ። ምስ ኣምላኽ። ኣየናይ ትራንስሌሽን ኢኻ ሒዝካ ዘለኻ? ESV። ኦኬ፣ ሕራይ። ኦኬ። እወ። ሮሜ 5:10 ማለት እዩ። For if while we were enemies, we were reconciled to God by the death of his son. ሓንሳብ እሞ ጠጠው በለለይ ኢኻ። To God ኢሉና፣ ሓቀይ? ምስ ኣምላኽን to God ን ፍልልይ ኣለዎ የብሉን? ፍልልይ ኣለዎ? ፍልልይ ኣለዎ? ምስ ኣምላኽ ክብለና ከሎ፣ ኣምላኽ እውን ከም ተዓርቀ፣ ንሕና እውን ከም ተዓረቕና፣ ኣምላኽ እውን ከም እተለወጠ፣ ንሕና እውን ከም እተለወጥና ተስሚዓ። To God ክብለና ከሎ ግን ንሕና ከም እተቐየርና፣ ኣምላኽ ኮንስታንት ኮይኑ ኣብቲ ቦትኡ ከም ዘሎ፣ እቲ ዘይልወጥ ኣምላኽ፣ ንሕና ግን ምስቲ ባህሪኡ ዝሰማማዕ ዓይነት ባህሪ ክህልወና ተቐይርና፣ ኣብ ቅድሚ እቲ ቅዱስ ኣምላኽ ዝቐውም ዓይነት ለውጢ ኣብ ህይወትና ተፈጺሙ፣ ናብ ቅድሚ ኣምላኽ ከም ዘቕረበና እዩ ዝነግረና ዘሎ። ስለዚ እታ ኣብዚኣ ዘላ ቃል ክንሪኣ ከለና፣ ኣንፈት ዘርኢ ማለት እዩ። እቲ ሰዋስው ክንሪኦ ከለና፣ ዴቲቭ ይብልዎ። እቲ ሰዋስው ናይ ግሪክ ክዛረብሉ ከለዉ ዴቲቭ ኬዝ እዩ ዘሎ፣ ኣንፈት እዩ ዘርኢ። ምናልባሽ ኣንፋታይ ንብሎ ኢና ንሕና ኣብቲ ትግርኛና ማለት እዩ። ተቐይርናስ ናበይ ገጽና ከም ዘቕናዕና እቲ ኣንፈት የርእየና ኣሎ። ኣምላኽ ኣብቲ ቦትኡ ከም ዘሎ፣ ንሕና ግና ተቐይርናን ተለዊጥናን ኣብ ቅድሚ ኣምላኽ ጠጠው ክንብልን ክንቀርብን ንኽእል ንበቅዕ ዓይነት ሰባት ኮይና ናብ ኣምላኽ ከም ዝቐረብና ይነግረና ኣሎ። እግዚኣብሔር ኣምላኽ ይመስገን። ኣብ ቆሎሴ ምዕራፍ 1 ቁጽሪ 12፣ ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ እናኣመስገንኩም ኢልና ኣብቂዕና እዩ ይብለና ኣሎ። ኣብ ብርሃን ክንነብር ኣምላኽ ባዕሉ ኣብቂዕና። ብቑዓት ኣይነበርናን ብባህሪና። ምስቶም ቅዱሳን ርስቲ ዝወርሱ ዓይነት ዝግብኣና ኣይነበርናን። ናብ ሰማይ ክንከይድ ከሎና ዝግብኣና ስለ ዝኾነ ኣይኮናን። ኣነ ወዲ እገለ ስለ ዝኾንኩ፣ ኣነ ከምዚ ስለ ዝኾንኩ ክንብል ኣይንኽእልን ኢና። ስለዚ ገሊኦም ክዛረቡ ከለዉ ኣነ ዓሰርተ ገለ ወዲ ካህናት ይብሉ ማለት እዩ። ወዲ ቶም ጸለይቲ ይብሉ። ኣባና ብቕዓት ኣይነበረናን ኩላትና። እቲ ቃል ኣምላኽ ክነግረና ከሎ ብባህሪና፣ ብዓሌትና፣ ብኹሉ በቲ ተፈጥሮና ብቕዓት ዘይነበረና እግዚኣብሔር ኣምላኽ ባዕሉ ነጢፉ፣ ኣንቂዱ፣ ኣንቂሉ፣ ግብሪ ምብቃዕ ኣብ ህይወትና ገይሩ ፈጺሙ ንዓና ዘይብቑዓት ዝነበርና ኣብቂዑ ኣብ ብርሃን ኣብ ቅድሚኡ ምስቶም ቅዱሳን ቆይምና ነቲ ርስቲ ክንወርስ ኣብቂዑና እግዚኣብሔር ኣምላኽ ዝተመስገነ ይኹን። እዚ ብቕዓትና እዚ ኸኣ ምንጩ እግዚኣብሔር እዩ። ግብሪ እቲ ምብቃዕ ኸኣ ዝገበሮ ኣምላኽ እዩ። እቲ በዓል ቤት ናይቲ ግብሪ ምብቃዕ ንሱ ኣምላኽ ባዕሉ እዩ። ልክዕ ከምቲ ኣብ ትንቢት ኤርምያስ ዘሎ ዝሰርሐ ኣቕሓ መሬት፣ ኣብ ኢዱ እቲ ኣቕሓ መሬት ምስ ተበላሸወ፣ ከም ብሓድሽ ኣቖምጢዑ ቀጥቂጡ፣ ከምቲ ዝደልዮ ገይሩ ዝሰርሖ፣ ንዓና ኸኣ እግዚኣብሔር ኣምላኽ ከምቲ ንሱ ዝደልየና ኣብ ዘይነበርናሉ ግዜ ከም ብሓድሽ ፈጢሩ፣ ሓደስቲ ፍጥረታት ገይሩ ኣብ ቅድሚኡ ከም ንበቅዕ ገይሩና እግዚኣብሔር ኣምላኽ ይመስገን። ስለዚ ተለዊጥና ኢና እዩ ዝብለና ዘሎ። ክንልወጥ ከለና ኸኣ እቲ ለውጥና ትኽክል ምዃኑን ዘይምዃኑንሲ ምስ ህልውና ምስ ገጽ ኣምላኽ እዩ ተነጻጺሩ። ናብኡ እዩ ኣቕሪብና። ናብኡ ክቐርበና ከሎ ኸኣ ኣብ ቅድሚ ኣምላኽ ገለ እንከን ወይ ከኣ ነቐፋ ጉድለት ዘይብሎም ዓይነት ኮይንና ብቑዓት ክንከውን ኢና ተዓሪቕና ወይ ከኣ ተለዊጥና፣ ተቐይርና ኢና። እግዚኣብሔር ኣምላኽ ይመስገን። ብምንታይ ከም ዝለወጠና ክነግረና ከሎ፣ ብሞት ወዱ ኢልና። ስለዚ እቲ ምልዋጥና ብምንታይ ከም እተፈጸመ ወይ ከኣ ብምንታይ ከም እተኸናወነ ክነግረና ከሎ፣ ብሞት የሱስ ክርስቶስ እዩ ኮይኑ ኢለና ኣሎ። ስለዚ ብሞት የሱስ ክርስቶስ እቲ ባህሪና ተቐይሩ እዩ። ስለ ተቐየርና ኸዓ ሓደስቲ ፍጥረታት ኮይንና ኢና። ኣብ ገላትያ ምዕራፍ 6 ቁጽሪ 14 ኣትሒዝና ክሳዕ 16፣ ብክርስቶስ የሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይስ ዘይግዝረት ሓደ ግዛዕ የብሉን እሞ፣ በቲ መስቀል ጐይታና የሱስ ክርስቶስ ዓለም ብኡ ንኣይ እተሰቕለት፣ ኣነ እውን ንዓለም እተሰቐልኩ እንተ ዘይኮይኑስ፣ ትምክሕቲ ዘበለ ኻባይ ይርሓቕ። ኣብቶም በዛ መገዲ እዚኣ ዝኸዱ ዘበሉን ኣብቶም ናይ ኣምላኽ እስራኤልን ሰላምን ምሕረትን ይውረድ ይብለና። ክነግረና ከሎ ነቕልበሉ፣ ብክርስቶስ የሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይስ ዘይግዝረት ሓደ ግዛዕ የብሉን ኢልና። እንታይ ማለት እዩ ግዛዕ ክብለና ከሎ? እንታይ ማለት እዩ? ዋላ ሓንቲ ነገር የብሉን። ትሕዝቶ የብሉን። ሳብስታንስ የብሉን። ኩሉ ባዶ ጥርሑ እዩ። ኣብ ቅድሚ ኣምላኽ ዝግበር ስርዓት ሃይማኖት ኩሉ እቲ ምግዛር ይብለና ኣሎ እቲ ኪዳን ኣብርሃምን ምልክቱን እዩ ዝነግረና ዘሎ ማለት እዩ። ካልእ ኸዓ ንዕኡ ዝኽተል ስዒቡ ዝመጽእ ዘበለ ኩሉ ስርዓት ሃይማኖታት ብክርስቶስ የሱስ ሓድሽ ፍጥረት እንተዘይኮንካስ ግዛዕ የብሉን። ማለት ከተሽርፎ ኣይትኽእልን ኢኻ። ኣብ ቅድሚ ኣምላኽ ጠጠው ምስ በልካስ ገለ ትሕዝቶ ዘለካ ኮንካ ኣይትርከብን ኢኻ። ጥራሕካ ኮንካ ኢኻ ትርከብ። ልክዕ ከምቲ ኣዳምን ሄዋንን እቲ ለቢሶምዎ ዝነበሩ ክብሪ ብምኽንያት ምሕጥኦም ካባታቶም ምስ ለገሰ፣ ምስ ተቐንጠጡ፣ ኣምላኽ ክመጽእ ከሎ ካብኦም ሃዲሞም። ስለዚ ኣብ ቅድሚ ኣምላኽ ነቕርቦ ዝኾነ ይኹን ነገር የብልናን። እቲ ቃል ኣምላኽ ዝነግረና ዘሎ እዚ እዩ ማለት እዩ። እታ ናብ ሰማይ እንኸደላ ሓንቲ መገዲ እያ። እታ መገዲ ነቕልበላ ኣብቲ ቁጽሪ 16 በዛ መገዲ እዚኣ ኢሉና ኣሎ። እታ መገዲ ኢልዋ ዘሎ እታ ካኖን ዝብላ ቃል ግሪኽ እያ ኣብኣ ዘላ። ቀኖና ንብል ኢና ካብኡ ተበጊስና ንሕና። እቶም ኣብ እስክንድርያ ዝነበሩ ንሕና ኣትናቴዎስ ኢልና እንብሎም ኣብ ራብዓይ ክፍለ ዘመን ዝነበሩ ንኣርዮስ መጒቶም ዝረትዕዎ ሰብኣይ ማለት እዩ። መናፍቕ ከም ዝኾነ፣ እቲ ትምህርቱ እውን ትምህርቲ ሓሶት ከም ዝኾነ፣ ሓጺር ሰብኣይ ደቂቕ ከም ዝነበሩ እዩ ዝንገረሎም። ጸሊም ከኣ እዮም ነይሮም። ስለዚ እቶም ሰዓብቲ ናይ ኣርዮስ ሓጺር ደቂቕ ጸሊም ከልቢ ኢሎም ይጽውዕዎም ነይሮም። ንሶም እዮም ንዓና ቀዳማይ ጳጳስ ሸይሞሙልና። ነባ ሰላማ ከሳቴ ብርሃን ንብሎም ንፍሬምኔጦስ ሸሙልና ንሶም እዮም፣ ኣትናቴዎስ እዮም ማለት እዩ። ስለዚ ንሶም እዞም ሰብኣይ እዚኦም ኣብቲ ኣብ መበል 39 ደብዳቤኦም፣ 45 ደብዳቤኦም ጽሒፎም ኣብ ዓለም ብምሉእ ንዝነበረት ቤተ ክርስቲያን ጀነራል ሰክረታሪ ኮይኖም ንነዊሕ ዓመታት ቀጺሎም እዮም። ስለዚ ዓመት ዓመት ክጽሕፉ ከለዉ ኣብታ መበል 39 ዝጸሓፍዋ ደብዳቤ እተን ቀኖና መጽሓፍቲ እዚኣተን እየን ኢሎም ነተን 27 ሓድሽ ኪዳን ዘለዋን ነተን 66 ኣብ ብሉይ ኪዳን ዘለዋን ዘርዚሮምልና። እዚ 81 ዝበሃል ዘሎ ንሶም እቶም ኣትናቴዎስ ኣቦና እዮም እንዳበሉ ኣቦታትና ዝብልዎ ዘይቅበልዎ ዝነበሩ ኣብ መበል 11 ክፍለ ዘመን ካብ እስክንድርያ ብ81 መጽሓፍቲ ኢና ንኣምን ኢሎም ደብዳቤ ሰዲዶምልና። እተን 81 ኣየኖት ምዃነን ከኣ ክሳዕ ሕጂ ኣይፍለጣን እየን። 81 ኢሎም ኣብቲ ክጽሕፉ ከለዉ፣ እተን ዝዘርዘርወን ግን እተን ተወሳኺ 17 መጽሓፍ እየን። ስለዚ 18 መጽሓፍቲ እየን። ኣየነይቲ እየን ዝኣትዋ፣ ኣየነይቲ እየን ዝወጻ፣ ኦርቶዶክስ ኢትዮጵያን ኤርትራን ክሳዕ እዛ መዓልቲ እዚኣ ኣየነይቲ ከም ትኣቱ ኣይፈልጡን እዮም። ክሳዕ ሕጂ ግን 81 ኢና ይብሉና ማለት እዩ። ካብተን ዝተዘርዘራ እሞ ኣየነይቲ እያ እትውቲ፣ ኣየነይቲ እያ ውጽእቲ? መልሲ የብሎም። እቲ ክብሎ ዝደሊ ዘለኹ ነታ ኣብዚኣ ዘላ ቀኖና ትብል ቃል ተጠቂሙ ኣትናቴዎስ ቀኖና ኢሉና ኣሎ። ኣብዚ ግን ሃዋርያ ጳውሎስ ቀኖና ክብላ ከሎ፣ ቀኖና ማለት እተሓንጸጸ፣ ትኽ ዝበለ፣ ቀጢን፣ ሕንጹጽ ዝብል ሓሳብ ኣለዎ። ሕንጹጽ መገዲ ከም ዘሎ እዩ ዝነግረና ዘሎ። ናብ ኣምላኽ እናኣትወላ ሓንቲ መገዲ ኣላ፣ ሕንጽጽቲ መገዲ ኣላ። ንሳ ኸኣ ብክርስቶስ ሓድሽ ፍጥረት ምዃን። እቲ ብክርስቶስ ሓድሽ ፍጥረት ምዃን ከኣ በቲ መስቀል ተፈጸመ ከም ዝኾነ እዩ ዝነግረና ዘሎ። ካብኡ ወጻኢ ትምክሕቲ ዘበለ ካባይ ይርሓቕ ኢሉ እቲ ሃዋርያ። እግዚኣብሔር ኣምላኽ መስገን። ስለዚ በታ መስቀል ኢና ንድሕን፣ ብሞት ክርስቶስ ኢና ንድሕን። ንሳ እታ ሓንቲ መድሓኒት፣ መድሓኒ ክርስቶስ ጥራሕ እዩ። ምድሓን ከኣ ብሞት የሱስ ክርስቶስ ጥራሕ እዩ ተፈጺሙ። ካልእ ስርዓት ሃይማኖት ብምሉኡ ኣብ ዝኾነ ይኹን ደረጃ ኣየብጽሕን እዩ። ኣብዛ ዓዲ መጀመርታ ምስ መጻኹ ክምህር ከለኹ፣ ኣብዛ ዓዲ ዝዓበያ ቆልዑት ትምህርቲ ክምህረን ባዕላተን ጸዊዐናኒ ማለት እዩ። ስበኸኒ እንዶ ኢላትኒ፣ 18 እያ ማለት እዩ። ደሓር ጓል 5 ዓመት እያ ናብዛ ዓዲ መጺኣ ማለት እዩ። ስለዚ ትግርኛ ሲ ካብ እንግሊሽ ቀጥታ እያ ተርጒማቶ ማለት እዩ። ሕራይ ኢለ ክምህረን ጀሚረ ማለት እዩ። እምህረን፣ እምህረን፣ 2 ዓመት ምስ መሃርክወን ሓደ መዓልቲ እናመሃርክወን ከለኹ እቲ ብርሃን ናብቲ መንፈሳስ በሪሁ ተራእይዋ። ደሓር እቲ ዓይና ፍሩይ ኢኸ ክንዲ ስታይ ዝኸውን ንብዓታስ ዱብ፣ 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 ዱብ ኢሉ ወድ ንዓይ መይቱለይ። እሞ ስኒና ደኣ ክንብል ጸኒሕና፣ እዚ 2 ዓመት ብምልኡ ኢልናያ ማለት እዩ። ደሓር ኣብታ መኪናኣ ጽሒፋትላ፣ "ንየሱስ ክርስቶስ ተቐበሎ፣ እቲ ካልእ መገዲ ግን ኩሉ መገዲ ገሃነም" ኢላ ጽሒፋትላ ማለት እዩ። በዚ ብድሕሪታ እቲ ካልእ መገዲ ኩሉ ሲ ግዛዕ የብሉን። እቲ ኣብ ቅድሚ እግዚኣብሔር ኣምላኽ ዝተሓዝ ዝቐርብ ትሕዝቶ ዘለዎ ሓደ ነገር እዩ። ንሱ ኸኣ ብክርስቶስ የሱስ ሓድሽ ፍጥረት ምዃን ጥራይ እዩ። እግዚኣብሔር ኣምላኽ ይመስገን። ስለዚ እቲ ሃዋርያ ክነግረና ከሎ፣ እዚ ኸኣ በቲ መስቀል ከም ዝኾነ ይነግረና ኣሎ። ናብቲ ሮሜ ተመሊስና ክንሪኦ ከሎና ኸኣ፣ ጸላእቱ ከሎና ምስ ኣምላኽ ወይ ናብ ኣምላኽ ብሞት ወዱ ተዓረቕና። ጸላእቱ ከሎና ክርስቶስ ኣብ ክንዳና ስለ ዝሞተ፣ ብሞት ወዱ እቲ ኣባና ዝነበረ ጽልኢ ኣምላኽ ዝኾነ ባህሪና ካባና ተላዒሉን ለቒቑን ፈታው ኣምላኽ ዝኾነ ባህሪ ተለዊጡ፣ ኣብ ቅድሚ እግዚኣብሔር ኣምላኽ ክርእየና ከሎ ጸላእቱ ከም ዝኾንና ዘይኮነስ፣ ምስ ባህሪ ንለግብ፣ ምስ ባህሪ ንሰማማዕ ዓይነት ኮይንና ተቐይርና ቀሪብና። እግዚኣብሔር ኣምላኽ ይመስገን። ስለዚ ተለዊጥና ኢና። ቀጺሉ ክነግረና ከሎ ከምዚ ኢሉና ኣሎ፣ ካብ ተዓረቕና ደኣ ክንደይ ብህይወት ኣዚና ዘይንድሕን። እታ ኣብዚኣ ምድሓን ኢሉ ዝዛረበላ ዘሎ መዓስ ኢና ብቐዳማይ ረቡዕ ዝነበርኩም? ሰለስተ ደረጃታ ምድሓን ኣለዋ ኢልና ነራ፣ ትዝክሩ እንዲኹም ሓቀይ? ድሒንና፣ ንድሕን ኣለና፣ ክንድሕን ኢና። ብዛዕባ እዩ ዝዛረብ ዘሎ ማለት እዩ። ክንደይ ኣዚና ዘይንድሕን፣ እታ ህይወቱ ኣብ ውሽጥና ኣላ። ብመንፈስ ምዉታት ከለና፣ ጸላእቲ ኣምላኽ ከለና፣ ብሞት ወዱ ካብ ተዓረቕና፣ ኣምላኽ ተዓሪቑናስ፣ ህይወቱ ሂቡናስ፣ ሕጂ እታ ህይወቱ ኣብ ውሽጥና ካብ ሃለወት ደኣ፣ ክንደይ እቲ ምድሓንና ብዓወት ዘይዛዘም እዩ ዝብለና ዘሎ። እግዚኣብሔር ኣምላኽ ይመስገን። እቲ ኣባና ዝተጀመረ ክርስቶስ ክሳዕ ዝግለጽ፣ ገጹ ኸኣ ክሳዕ ንርኢ፣ ብቕጽበት ዓይኒ ክሳዕ ንልወጥ፣ ብሓንሳብ ብቕጽበት ዓይኒ ክሳዕ ንልወጥ፣ እቲ ኣባና እተጀመረ ግብሪ ምድሓን ክቕጽል ምዃኑ እዩ ዝነግረና ዘሎ። ካብ ህይወት ኣምላኽ ርሑቓት ከሎና፣ ብሞት ወዱ ካብ ተዓረቕና፣ ካብ ተዓረቕና ደኣ ሕጂ ህይወት ወዱ፣ ህይወቱ ናብ ውሽጥና ካብ ሃለወት ክንደይ ኣዚና ዘይንድሕን ኢሉና ኣሎ። እግዚኣብሔር ኣምላኽ ይመስገን። ኣዚና ኢሉና ኣሎ ሓቀይ? እታ ቃል ተነጻጽር እያ ዘላ። ጸላእቲ ከሎና ዘይግባኣና ምስ ኣምላኽ ጽልኢ ከሎና ብሞት ወዱ ካብ ተለወጥና፣ ምስ ተለወጥና ኣምላኽ ህይወት ወዱ፣ እታ ህይወት ዘለኣለም ሂቡና፣ እታ ህይወት ዘለኣለም ኣባና ካብ ሃለወት ደኣ ሕጂ ክንደይ ውሕስነት እዩ ዝህበና ዘሎ። ኣዚና ዘይንድሕን። እግዚኣብሔር ኣምላኽ ይመስገን። ነዚ ሓሳብ እዚ ሒዝናዮ ኣብ ካልኣይ ቆሮንቶስ ከነውጽእ ኢና። ሓሙሻይ ምዕራፍ፣ ካልኣይ ቆሮንቶስ ሓሙሻይ ምዕራፍ። ኣብኣ ምስ በጻሕና ድማ እታ ናይ እንግሊሽ ከኣንብበለይ ክብለካ እየ። መርሃዊ። ካብ ቁጽሪ 13 ክሳዕ መወዳእታ ዘሎ። እምበኣርከ ሓደ በጃ ኩሉ ሞተ። ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኹና እዩ እሞ፣ እንተተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና። ሓንሳብ ኣብኣ ንጽናሕ። ሓደ በጃ ኩሉ ሞተ ኢሉና። ስለዚ ኩላቶም ሞቱ ኢሉና። ክርስቶስ በጃና ክመውት ከሎስ ኩላትና ሞይትና ኢና። ሞት ማለት ብሓፂር መግለፂ ሕጂ ምፍላይ ማለት እዩ። ብስጋ ክንመውት ከለና መንፈስናን ስጋናን እዩ ዝፈላለ። ናብ ዘይምህላው ኣይኮንናን ንቕየር። እቲ መንፈስና ኮንሽስ ኮይኑ ኣብ ቅድሚ ጎይታ ይነብር እዩ። እቲ ስጋና ከዓ ሓደ መዓልቲ ክትንስእ እዩ። ስለዚ ትሞት ዝብል ቃል ምፍላይ ዝብል ሓሳብ እዩ ዘለዎ ማለት እዩ። ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ክንብል ከለና ከሎ ካብ ገለ ከም እተፈለና እዩ ዝነግረና ዘሎ። ካብ ምንታይ ኢና ተፈሊና? ካብ ሓጢኣት፣ ካብ ሰይጣን፣ ካብ ዓለም። ዝያዳ ኩሉ ግን ካብ ኣዳም ዝወረስናዮ ኣረጊት ሰብ ተፈሊና ኢና። ኣብቲ መስቀል ኣርባዕተ ነጥቢ ተገይሩሉ እዩ ንሱ። ኣብ ሮሜ ክነግረና ከሎ ነዚ ሓሳብ እዚ ኣብ ምዕራፍ 6 ቁፅሪ 6ን 7ን እቶም ዝሞተስ፣ እቲ ዝሞተስ ካብ ሓጢኣቱ ሓራ ወፂኡ ኢሉና። ምስ ሞትና ካብቲ ሓጢኣትና ተፈሊና ኢና። እቲ ዝወረስናዮ መበቆል ሓጢኣት ኣብቲ መስቀል ተሳዒሩ እዩ። የሱስ ክርስቶስ ኣብ መስቀል ተሰቒሉ ክመውት ከሎ ሓደ ነገር ከም ዝገበረ ይነግረና ኣሎ። ናብዚኣ ክምለስ እያ፣ ኣብ ዕብራውያን ምዕራፍ 9። ቁፅሪ 26፣ ብዘይ እዙስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግም ተገብኦ ነይሩ። ሕጂ ግና ብመስዋዕቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ ኢሉና። እቲ ሓጢኣት ኢልዋ ዘሎ ነፀላ ቁፅሪ እያ፣ ንፅል እያ ኣብቲ ቋንቋ ግሪክ። እታ ትዛረበላ ዘሎ ከዓ ብዛዕባ እቲ መበቆል ሓጢኣት፣ ብዛዕባ እቲ ኣዳማዊ ሓጢኣት እዩ። ብዛዕባ እቲ ከም ንጉስ ኮይኑ ኣብ ልዕሊ ኩሉ ዓሌት ሰብ ገዚኡ ዘሎ ባሮት ከዓ ገይሩና ዝነብር ሓጢኣት እዩ ዝዛረብ ዘሎ። ክስዕሮ ክብለና ከሎ ክርስቶስ ኣብ መስቀል ተሰቒሉ ዝሞተሉ ምኽንያት ሲ ነቲ ሓጢኣት ክስዕሮ ይብለና ኣሎ። እታ ናብ ምስዓር ተተርጒማ ዘላ ቃል ብሰለስተ ቃላት ዝቖመት ቃል እያ። ረጊኦ ግብሪ ምግባር ማለት እዩ። ኣፍራሲ ፊደል ብቕድሚኣ ትልቀባ ፊደል ኣልፋ ኣርግኦ ትኸውን ማለት እዩ። ብድሕሪኡ ከዓ ካታ ዝብል መስተዋድዳይ ብድሕሪኣ ብቕድሚኣ ትልቀባ። ስለዚ እቲ ቃል ዘስምዖ ሓሳብ ከም ዘይሰርሕ ገይሩ ኣብ ትሕቲ ቁፅፅር ወይ ከዓ ኣብ ትሕቲ እግሪ ከም ዝኸውን ከም ዝገበሮ እዩ ዝነግረና ዘሎ። ስለዚ ሕጂ ኣብቶም ብክርስቶስ የሱስ ዝኣመንና እቲ መበቆል ሓጢኣት፣ እቲ ኣዳማዊ ሓጢኣት ኣብ ልዕሌና ሊጋል ኣውቶሪቲ የብሉን እዩ ዝብለና ዘሎ። ማለት ፈቲና እንተዘይተገዚእናዮ ሲ ኣገዲዱ ክሕዘና ከም ትቕድም ኣይኽእልን እዩ። ሓይሉ ተሳዕረ፣ ስልጣኑ ተሰብረ፣ እቲ ጉልበቱ ተሳዕረ። በቲ መስቀል ክርስቶስ የሱስ እግዚኣብሔር ኣምላኽ ይመስገን። ሓይሊ እቲ መበቆል ሓጢኣት፣ እቲ ንኹላትና ደቂ ኣዳም ባሮት ገይሩ ሒዙና ዝነበረ ብሞት ክርስቶስ ከም ተሳዕረ ይነግረና ኣሎ። ስኑ ፈጺሙ ዓይነት ዝረገፈ ከልቢ ነኺሱኩም ዝፈልጥ እንተኾይኑ እንድዒ ኣስናን ዘይብሉ ከልቢ ኢሉ መጺኡ እንተ ደኣ ጉብጥ ኣቢልኩም እንታይ እዩ ዝገብረኩም? ይሕዘኩም እሞ ልዛይ ጥራሕ እዩ ዝጸይቐኩም ዝኸይድ ማለት እዩ። የብሉን። እቲ ሓጢኣት ከዓ ሕጂ እቲ ሓይሉ፣ እቲ ስልጣኑ፣ እቲ ክእለቱ በቲ መስቀል ክርስቶስ፣ ብሞት ክርስቶስ ስለ እተሳዕረ ኣብ ልዕሌና ሓይሊ የብሉን፣ ስልጣን የብሉን። ፈኒና እዩ ክንከይድ፣ ፈኒና እዩ። እቲ ማእሰሩ ተፈቲሑ ተበቲኹ እዩ። እግዚኣብሔር ኣምላኽ ይመስገን። ብኸምዚ ዓይነት መገዲ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ክብለና ከሎ ተፋቲሕና ኢና። ምስ ሞትን ምስ ሓጢኣትን ሊጋል ናይ ዲቮርስ ሰርቲፊኬት ኣሎና። እግዚኣብሔር ኣምላኽ ይመስገን። እሱ ዝነግረና ዘሎ ሕጂ ምስኡ የሎናን፣ ኣብኡ ኪዳን የብልናን፣ ባሮቱ ኣይኮናን። ተፈኒና ኢና። ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ ደጊም እንታይ ማለት እያ? ደጊም ማለት ካብ ሕጂ ንደሓር ንሓደ ሰብ እኳ ብመገዲ ስጋ ኣይንፈልጦን ኢና። ዘማዊ እንተነበረ ካብኡ ንደሓር ከም ዘማዊ ንፈልጦን ኢና። ድራግ ኣዲክትድ እንተነበረ ካብኡ ንደሓር ከም ድራግ ኣዲክትድ ኣይንፈልጦን ኢና። ጋንግ እንተ ደኣ ነበረ ካብኡ ንደሓር ከም ጋንግ ኣይንፈልጦን ኢና። ቀታሊ ሰብ ንዝነበረ ካብኡ ንደሓር ከም ቀታሊ ሰብ ኣይንፈልጦን ኢና። ብዓሌት ኣይንፈልጦ፣ ብወገን ኣይንፈልጦ፣ ብቋንቋ ኣይንፈልጦ፣ በቲ ቅድም ዝነበረ ባክግራውንዱ ኣይንፈልጦን ኢና። ካብ ኩሉ በቲ ኣብ መስቀል እተፈጸመ ብሞት በጃነት የሱስ ክርስቶስ ተፈቲሑ እዩ። እቲ ሰብ ፍጹም ሓራ ኮይኑ እዩ። እቲ ወዲ ሓራ ተውፅእኩምሲ ብርግጽ ውፅኣት ሓራ ኢኹም ከም ዝብል ቃል እግዚኣብሔር ኣምላኽ ሓራ ኮይንና ኢና። እግዚኣብሔር ኣምላኽ ይመስገን። እዚ ምስ በለ ሽዑ ክቕጽለልና ከሎ ናብቲ ቆሮንቶስ ተመሊሰ ኣለኹ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጥን ኢና። ንክርስቶስ ከኣ ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ንክርስቶስ ከጽንዕዎ ከለዉ፣ እታ ቀዳመይቲ ዝገብርዋ ኣብ ቤተልሔም እዩ ተወሊዱ ኢሎም ኣብ ቤተልሔም ይኸዱ። ብድሕሪኡ ናዝሬት ይዓብዩ ኢሎም ናብ ናዝሬት ይኸዱ። ጸራባይ ከም ዝነበረ፣ ካርፔንተር ከም ዝነበረ፣ እቶም ካርፔንተር ኣብኡ ዝገብርዎ ዝነበረ ዓሳ ክገፉ ከለዉ፣ በዚ ኩሉ እዚ ከጽንዕዎ ይፍትኑ። ሰብ ከባቢ ዲፋይን ዝገብሮ ይብሉ እሞ፣ ብኡ ዲፋይን ክገብርዎ ይፍትኑ። ካብኡ ሓሊፉ ከኣ በቲ ዝመሃሮ ትምህርቲ ዲፋይን ይገብርዎ። የሱስ ክርስቶስ በቲ ኣብ ምድሪ ብስጋ ዝነበሮ ኣይኮነን ሕጂ ዘሎ። ሃዋርያ ዮሃንስ ወዲ ሓትኑ እዩ ይብሉና ንክርስቶስ። ካብቶም ሃዋርያት ዝነኣሰ ከም ዝነበረ ኸኣ ኢና ንፈልጥ ማለት እዩ። መኣዲ ክበልዑ ከለውስ ኣብ ደረት ክርስቶስ ተጸጊዑ ከም ዝነበረ ይነግረና። ኣብ ራእይ ዮሃንስ ክርስቶስ ምስ ተገልጸሉ ግን ከም ምዉት ኮይነ ወደቕኩ እዩ ዝብለና። እቲ ካብ ገጹ ዝመጽእ ዝነበረ፣ ዝሪኦ ዝነበረ ክብሪ፣ እቲ ቅድም ኣብ ደረቱ እናተጸግዐ ምስኡ ዝሕቆፍ ዝነበረ ዓይነት ኣይኮነን። ስለዚ ንክርስቶስ ብስጋ እንተፈሊጥናዮ፣ ሃዋርያ ጳውሎስ ብስጋ ክፈልጦ ከሎ፣ እዚ መምህር ሓሶት፣ ነቢይ ሓሶት እናበለ ንዕኡን ንሰዓብቱን ከሳጉጎም ጸኒሑ። ብጸዳል ብርሃን ምስ ተገልጸሉ ኣብ መገዲ ደማስቆ ግና ዓይኑ ዓወረ፣ ከም ምዉት ኮይኑ ወደቐ። እንታይ ከም ዝብል እውን ኣይፈልጥን እዩ። "ጎይታይ" ኢልዎ። ደሓር "መን ኢኻ ንስኻ?" ምስ በሎ፣ "ኣነ የሱስ እየ" ምስ በሎ ድማ መሊሱ "ጎይታይ" ኢልዎ። ኤግዛክትሊ ከማይ እያ ክትከውን ነፍሲ ወከፍ ሰብ። ምስ ረኣይዎስ "ጎይታ ኢኻ" ክብልዎ እዮም፣ ክሰግድሉ እዮም። ንኽድሕኑ ግና ዕድል ኣይክህልዎምን እዩ። ስለዚ እቲ ቃል ኣምላኽ ክነግረና ከሎ፣ ንክርስቶስ እውን እንተኾነ ብመገዲ ስጋ ፈሊጥናዮ እንተኾይንና ክሳዕ ሕጂ፣ ደጊምሲ ብመገዲ ስጋ ኣይንፈልጦን ኢና። ቁጽሪ 17፣ ስለዚ ሓደ እኳ ብክርስቶስ እንተኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። ኣብ ክርስቶስ ምስ መጻና ሓደስቲ ፍጥረታት ኮይንና ኢና። እቲ ብሉይ ኩሉ ሓሊፉ እዩ ክብለና ከሎ፣ እቲ ክንውለድ ከለና ዝወረስናዮ፣ ንሕና ብዝገበርናዮ ሓጢኣት ኣባና ዝጠበቐ ርኽሰት ዘበለ ኩሉ ካባና ከም ዝተወስደ፣ ካባና ከም ዝሓለፈ፣ ሓደስቲ ፍጥረታት ከም ዝኾንና፣ ከም ብሓድሽ ከም እተፈጠርና ቃል ኣምላኽ ይነግረና ኣሎ። ቁጽሪ 18 ኩላትና ነቕርበላ። እዚ ኩሉ እውን ኣየናይ ኩሉ? ቁጽሪ 13 ክሳዕ 17 ኣሕጺርና ተዘራረብናሉ። እዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። እቲ ክርስቶስ በጃና ምማቱ ኣካል እቲ ዕርቂ ከም ዝኾነ ይነግረና ኣሎ። ንሱ በጃና ስለ ዝሞተ ንሕና እውን ኩላትና ምማትና ኣካል እቲ ዕርቂ ከም ዝኾነ ይነግረና ኣሎ። ብድሕሪኡ ኣብ ክርስቶስ ኮይንና ሓደስቲ ፍጥረታት ምዃንና ኣካል እቲ ግብሪ ዕርቂ ከም ዝኾነ ይነግረና ኣሎ። እቲ ብሉይ ኩሉ ምሕላፉ እዚ ኣካል እቲ ዕርቂ ከም ዝኾነ ይነግረና ኣሎ። ነቲ በቲ ቃል እቲ ኣሎስ ካብ ዝብል ካልእ ምግባር፣ ምቕያር፣ ምልዋጥ እዩ ዝበልናዮ። ባዕሉ እቲ መጽሓፍ ወይ ከኣ እቲ ስነ መለኮት ከኣ ይነግረና ኣሎ ማለት እዩ። ዕርቂ ማለት ሓድሽ ፍጥረት ምዃን ማለት እዩ። ምቕያር ማለት እዩ። ምልዋጥ ማለት እዩ ኢሉ ይነግረና ኣሎ። እግዚኣብሔር ኣምላኽ ይመስገን። ስለዚ ክርስቶስ በጃና ኣብ መስቀል ተሰቒሉ ክመውት ከሎ ሓደ ክፋል ካብቲ መስቀል ኣንፈቱ ናብ ሰባት ገጹ ዘቕንዕ እሞ ንባህሪ ንተፈጥሮ ሰባት ዝቕይር ከም ዝነበረ ኢና ንርእዮ ዘሎና። እግዚኣብሔር ኣምላኽ ይመስገን። ቁጽሪ 19። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ዝነበረ እሞ በደሎም ኣይሓዘሎምን፣ ኣባና ኸኣ ቃል ዕርቂ ኣንበረ። ሕጂ ኣካል እቲ ዕርቂ ሓደ እንታይ ከም ዝኾነ ይነግረና ኣሎ። በደል ዘይምሓዝ ወይ ከዓ በደል ምሕዳግ። ክንዕረቕ ከሎናስ ሓጢኣትና ይሕደገልና እዩ። እቲ ፋይልና ይዕጾ እዩ። እቲ ብስምና ኣብ ናትና ኣካውንት ኮይኑ ተቖጺሩ ዝነበረ በደል፣ ንሕና ክንፈድዮ ዝግብኣና፣ ክንቅጽዖ ዝግብኣና ይድምሰሰልናን ይሕደገልናን ከም ዝኾነ ይነግረና ኣሎ። ንዑ ቅርብ ኢልና ክንሪኦ ከሎና ኸኣ ምስ ኣምላኽ ዝብል ሓሳብ ኣብኡ ንርኢ ኣሎና። ነቕልበሉ። ከምኡ ዝብል ኣሎ ሓቀይ? ቁጽሪ 19 ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኢልና። ሕጂ እዛ ትግርኛና እዚኣ ምስ ርእሱ ካበለና፣ ከምቲ ዓንተቦ ዝበልናያ ከተስምዕ ትኽእል እያ፣ ከተንብበልና ትኽእል ኢልካ። ሕጂ መርሃዊ ንዓ ቁጽሪ 19። 2 Corinthians 5:19, that is, in Christ God was reconciling the world to himself, not counting their trespasses against them, and entrusting to us the message of reconciliation. To himself, with himself ኣይኮነን ኢልና፣ to himself ፍልልይ ኣለዎ። እቲ ዝነግረና ዘሎ ኸኣ እቲ ዝተዓርቀ ንሕና ጥራይ ከም ዝኾንና ኢና። እቲ ተለወጠ ንሕና ጥራይ ከም ዝኾንና ኢና። ሕጂ እዚኣ መሰረት ነንብር ኣለና። ኣብ ቤት ትምህርቲ ትኸዱ ተዳሊኹም ኮንኩም ክትከዱ ከለኹም ብዝያዳ ብዙሕ ዝዝረበሉ ኣርእስቲ ከም ዝኾነ እዚ ሕጂ ንዛረቦ ዘለና ክትረኽብዎ ኢኹም ማለት እዩ። ግን እዚ ባይታ እዚ ተነጺፉ ተዳ ጸኒሑ ኣብ ቤት ትምህርቲ ክንከይድ ከለና ኮነ ኣብ ዝኾነ ይኹን ደረጃ እናበጻሕና ክንከይድ ከለና እቲ ናይ ኢቫንጀሊካል ዓይነት ሓሳብ እንታይ ከም ዝኾነ ሒዝናዮ ክንከይድ የኽእለና። እግዚኣብሔር ኣምላኽ ይመስገን። እምበኣር ተለዊጥና ኢና፣ ተቐይርና ኢና፣ ሓደስቲ ፍጥረታት ኮይንና ኢና፣ ከም ብሓድሽ ተፈጢርና ኢና። ኣምላኽ ክርእየና ከሎ ቅድሚ ሕጂ ሓጢኣት ገሮም ከም ዘይፈልጡ ሓደስቲ ፍጥረታት ከም ዝኾንና ገይሩ እዩ ዝርእየና። ብመን ኢና ከም ብሓድሽ ተፈጢርና? ብክርስቶስ፣ ብሞቱ፣ በቲ ኣብ መስቀል እተሰቕለ ሞት በጃነቱ። ስለዚ ቃል መስቀል ክንብል ከለና ናብዚ ገጽና ኢና ነመልክት። ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 18፣ ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግና ሓይሊ ኣምላኽ እዩ። ቃል መስቀል ክብለና ከሎ ናይቲ ኣብ መስቀል እተፈጸመ ግብሪ ምድሓን ዝነግር መልእኽቲ ማለት እዩ። ነቶም ዝኣምንዎ የድሕነና እዩ፣ ነቶም ዘይኣምንዎ ግና ዕሽነት እዩ ኢሉና። እቲ ቃል ኣምላኽ ክነግረና ከሎ እምበኣር ሕጂ እቲ ምዕራቕ ዝብል ሓሳብ፣ እዚ ሓሳብ ከም ዘለዎ ድሕሪ ምርኣይ፣ ኣብዛ መልእኽቲ እዚኣ ዘንበብናያ ኣብ ቆሮንቶስ ኣገልግሎት ዕርቂ ሃበና ዝብል ኣላ ሓቀይ? ኣሰለፍቲ ትትርጎም ቃል እያ እታ ኣገልግሎት ኢልዋ ኣሎ። ዲያኮንያ ትብል ቃል እያ። ወይተር፣ ኣሰላፊ፣ ተዓጣቒ ማለት እዩ። ንኻልኦት እቲ ዕርቂ ኣምላኽ ከይድና ሰርቭ ንገብር ኢና ማለት እዩ። ከመይ ገርና ከም ንገብሮ ከዓ ክነግረና ከሎ ምስ ኣምላኽ ተዓረቑ እናበልና ንልምነኩም ኣሎና ኢሉና። ስለዚ ምንጋር ጥራሕ ዘይኮነ ምልማን እውን ኣለዎ። እግዚኣብሔር ኣምላኽ መስገን ኢሉና ኣሎ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። እግዚኣብሔር ኣምላኽ መስገን። ስለዚ ተዋሂቡና ዘሎ ስቕ ኢልካ ካዥዋል፣ ስቕ ኢልና ስምዒት ዘይብልና ዓይነት ኮይንና ንነግሮ ኣይኮነን። ፓሽነት ኮይንና እቶም ሰባት ንዕኡ ተዘይረኺቦምዎስ ንዘለኣለም ኩኑናት ከም ዝኾኑ ፈሊጥና፣ ድንጋጽ ዘሎና፣ ፍቕሪ ዘሎና፣ ሓልዮት ዘሎና ዓይነት ኮይንና ኢና ነቶም ሰባት ንነግሮም፣ ንልምኖም። ጥፍኣት ኣሎ እናበልና ንልምኖም፣ ነረድኦም። እግዚኣብሔር ኣምላኽ ይመስገን። ኣብ ቅልጥፍ ቅልጥፍ ኢልና ክንርኢ ኢና። ኣብ ኤፌሶን ምዕራፍ 2 ቁጽሪ 13 ክሳብ 16 ዘሎ፣ ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ። ብርእሱ ዕርቂ እናገበረ፣ እታ ኣብዚኣ ዕርቂ ተተርጒማ ዘላ ሰላም ክትርጎም ተገባኣታ። ኤረኔ ትብል ቃል ግሪኽ እያ፣ ሰላም ትትርጎም እያ። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥርሲ፣ ነቲ ጽልኢ ንሱ ኸኣ ትእዛዝ ብስርዓት ብስጋኡ ስዒሩ፣ ብመስቀል እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም ኢሉና ኣሎ። እታ ኣብዚኣ ምስ ኢልዋ ዘሎ እውን ናብ ክትትርጎም ዝግባእ እያ። ንኽልቲኦም ክዛረብ ከሎ ሕጂ ኣብ ካልኣይ ቆሮንቶስ ብኢንዲቪዥዋል ደረጃ ሓደስቲ ፍጥረታት ከም ንኸውን ኢና ርኢና ማለት እዩ። ኣብዚ ግና ነቕልበሉ ኣብ ቁጽሪ 15፣ ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር። እቲ ሓድሽ ሰብ ዝብላ ዘሎ እዚኣ ነታ ማሕበር እዩ። ነታ ኣጽናፍ ንብል እንዲና፣ ሓቀይ ንብል እንዲና። ኣቦታትና ኣጽናፍ እዮም ዝብልዋ ነታ ቤተክርስትያን፣ ዩኒቨርሳል ቸርች ክብሉ ከለዉ። ስለዚ ንልመዶ ማለት እዩ። እንታይ ኢና ንብላ ንሕና? ዓለም ለኻዊ። ገሊኦም ግን ኣብ ሰማይ ኣለዉ እንድዩ። ዓለም መዓስ ካብ ዓለም ወፂኦም ኣብ ሰማይ ኣለዉ። ስለዚ እንታይ ንበላ? ኣጽናፍ ንበላ ማለት እዩ። ሕራይ። ስለዚ ነታ ኣጽናፍ ቤተ ክርስቲያን ወይ ከዓ ኣጽናፍ ማሕበር እዩ ሓድሽ ሰብ ዝብላ ዘሎ። እታ ማሕበር ሓድሽ ዓሌት እያ። ኣብ ገጽ ምድሪ ኣምላኽ ዝፈልጦም ሰለስተ ዓሌት ኣለዉ። ኣብ ቀዳማይ ቆሮንቶስ ከይድና ክንርኢ ከለና ምዕራፍ 10 ካብ ቁጽሪ 30፣ ኣነ ብምስጋና ካብ ዝቕበሎ ደኣ ስለምንታይ በቲ ዘመስግነሉ ዝጽረፍ? እምበኣርሲ እንተበላዕኩም ወይስ እንተሰቴኹም ወይስ ዝኾነ ይኹን እንተገበርኩም፣ ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዓንቀፊ ኣይትኹኑ። ኣይሁድ፣ ጽርኣውያን ወይ ኣሕዛብ፣ ማሕበር ኣምላኽ፣ ሰለስተ ዓሌት እዩ ኣምላኽ ዝፈልጥ ዘሎ ማለት እዩ። እቶም ጽርኣውያን ኣረመነ እዮም። እቶም ኣይሁድ ዝብሎም ዘሎ ኸዓ ብመሰረት ኪዳን ኣብርሃም ምስ እግዚኣብሔር ኣምላኽ ኪዳን ዝነበሮም ፍሉያት እዮም ማለት እዩ። እታ ማሕበር ኣምላኽ ከዓ ርእሳ ዝኸኣለት ናይ ገዛእ ርእሳ ኢንቲቲ እያ ማለት እዩ። እግዚኣብሔር ኣምላኽ መስገን። ንዓ ኸዓ ኣብዚ ካልኣይ ኣብ ኤፌሶን ምዕራፍ 2 ቁጽሪ 15 ሓድሽ ሰብ ኢልዋ ኣሎ ማለት እዩ። ብውልቂ ደረጃ ሓድሽ ሰብ ኮይና፣ ሓደስቲ ፍጥረታት ኮይና ኣለና። እታ ማሕበር ከኣ ሓድሽ ሰብ ኮይና ኣላ። ስለዚ ንኽልቴና ክብል ከሎ ካብ ኣይሁድ ዝመጹ ኣመንትን ካብ ኣህዛብ ዝኣመኑ ብክርስቶስ ዝኣመኑን ሓድሽ ሰብ ገይሩ፣ ኣካል እቲ ሓድሽ ሰብ ገይሩ ናብ ኣምላኽ ዓሪቑና። ኣብቲ ሓድሽ ሰብ ዝኾነት እታ ማሕበር ገሌና ኣዒንቲ ክንከውን ንኽእል ኢና፣ ገሌና ኣእዳው ክንከውን ንኽእል ኢና፣ ገሌና ኣፍ ክንከውን ንኽእል ኢና። እታ ማሕበር ስጋ ክርስቶስ እያ፣ ንሕና ኸኣ ኣብኣ ኣካላታ ኢና ኢሉና ኣሎ። ብሜታፎር ገይሩ ክገልጸልና ከሎ እግዚኣብሔር ኣምላኽ ይመስገን። ስለዚ ብግሊ ደረጃ ሓደስቲ ፍጥረታት ኢና፣ ኣካል እቲ ሓድሽ ሰብ ከኣ ኢና ማለት እዩ። እግዚኣብሔር ኣምላኽ ይመስገን። ንዕኡ ኸኣ ሓድሽ ሰብ ክንከውን ብምንታይ ከም ዝገበሮ ነጊሩና ኣሎ። ብሞቱ ገይሩ ዓረቖም ኢሉና። እግዚኣብሔር ኣምላኽ ይመስገን። ኣብዚ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ከተንብበልና ትኽእል ቁጽሪ 16? እወ፣ ቁጽሪ 16። And might reconcile us both to God in one body through the cross, thereby killing the hostility. To God in one body ኢልና። ንሳ ኸኣ ስጋ ክርስቶስ እያ ማለት እዩ። ሓንቲ ማሕበር ኣላቶም። እንታይ እዮም ኢሎም ኣብቲ ጸሎተ ሃይማኖት ንኣርዮስ ክኹንንዎ ከለዉ ዝጸሓፍዎ ናይ እምነት መግለጺ፣ እታ ክሪድ፣ ብሓንቲ ቅድስቲ ቤተ ክርስቲያን ንኣምን። ክገርመኩም እዩ፣ እዛ ካቶሊክ ትብል ጸሊኦማ እዮም። እታ ቃል ካቶሊክ ትብል ዩኒቨርሳል ማለት እያ። ብሓንቲ ቅድስቲ ካቶሊካዊት ቤተ ክርስቲያን ንኣምን እያ ትብል ኣብታ በኩሪ እታ ጽሑፍ። ስለዚ ምስ ካቶሊክ ስለ ዝተባኣሱ ዳሕራይ ካቶሊክ፣ ሮማን ካቶሊክ ዘስምዕ ዓይነት ኮይኑ ስለ ዝተሰምዐ ገዲፎምዋ ማለት እዩ። ግን ኣባላታ ሓንቲ ዩኒቨርሳል ቸርች እያ ዘላቶ ክርስቶስ እግዚኣብሔር ኣምላኽ መስገን። ኩላትና ኸዓ ኣብ ኣካላት ኢና። እዚኣ ክንብብ ክንውድእ ኢና። ቆሎሴ ምዕራፍ 1 ቁጽሪ 19 ክሳዕ 23 ዘሎ። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ እሞ፣ ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ፣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ንርእሱ ተዓሪቕዎ እዩ። ኣብዚ ደሓን ተርጊሞማ፣ ንርእሱ ተዓሪቕዎ ኢሉ። ምስ ርእሱ ኣብ ክንዲ ዝብል ንርእሱ ተዓሪቕዎ እዩ። እዚኣ ትኽክል ተርጊሞምልና ኣሎ ማለት እዩ። ንስኻትኩም ቀደም ፍሉያት ብሓሳብኩምን ብኽፉእ ግብርኹምን ጸላእቲ ዝነበርኩም ከኣ፣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘገልጋሊኡ፣ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኩም፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብሰብነት ስጋኡ ብሞቱ ገይሩ ዓረቐኩም። እግዚኣብሔር ኣምላኽ ይመስገን። ክርስቶስ ኣብ መስቀል ተሰቒሉ መይቱ ናብ ኣቦ ዓሪቑና እዩ። ስለዚ ሕጂ ንሕና ናብ ኣቦ እተዓረቕና ዕሩቓት ኢና ማለት እዩ። ተለዊጥና ኢና፣ ሓደስቲ ፍጥረታት ኮይና ኢና። እግዚኣብሔር ኣምላኽ ይመስገን። ሓንቲ ተሪፋትና ኣላ፣ በጃና መይቱ ኣጽዲቑና። ስለዚ ምናልባሽ ካልእ ግዜ ኣምላኽ ዝሓሸ ዕድመ ተሃበና ክንራኸብ ከለና ሓንቲ መዓልቲ ክውድኣ እየ ማለት እዩ። እግዚኣብሔር ኣምላኽ ካልኣይ ግዜ ክሳዕ ዘራኽበና ወይ ጎይታ መጺኡ ኣብ ኣየር ንራኸብ ወይ ከኣ ኣብዚ ምድሪ እዚ ከለና እንተተራኸብና ኣብ እምነትኩም ጽንዑ። እግዚኣብሔር ይባርኽኩም። ጉያኹም ቀጽሉ። መን ከም ዝኾንኩም ብክርስቶስ እንታይ ከም እተገብረልኩም ፍለጡ። ሰይጣን ዝተፈላለየ ዓይነት መገዲ ክፍትነኩም ከሎ ንፉዕ ጠበቓ ዓንቀጻት እናጠቐሰ ንመሰሉ ከም ዝምጉት ዓይነት ኮንኩም ጽሑፍ እዩ ትብሉ ኩኑ። እግዚኣብሔር ኣምላኽ ይመስገን። ፓስተር ናብዚ መጺኻ ትጽልየልና ኢኻ፣ ንጸሊ።